ሰላምታና በብዘለኹሞ ይብጻሕኹም ክቡራት ተኸታተልቲ ትግራይ ስትሪም ሚድያ። ዜናታት ሰዓት እንሆ። ጳጳስ ካቶሊካዊት ቤተ ክርስቲያን ትግራይ ኣቡነ ተስፋ ስላሴ መድህን ምስ ናይ ዓለም ካቶሊካዊት ርእሰ ሊቃነ ጳጳሳት ኣቡነ ሊዮ ኣብ ሮም ቫቲካን ተራኺቦም ዘትዮም። ንባዕሎም ኣብ ሓራ መሬት ኣለና ኢሎም ንህወሓት ብዕጥቃዊ ቃልሲ ክኣልዩ ዝንቀሳቐሱ ዘለዉ ኣባላት ሰራዊት ትግራይ ሎሚ ድማ ኣብ ኣርሚ 33 ናይ ሙሴ ክፍለ ሰራዊት ኣዛዚ ዳንኤል ምስ ብጾቱ ናብ ሓራ መሬት ኣትዩ በቲ መመራርሓ ኣቀባብላ ተገይሩሉ ኣሎ። ኣብ ሓራ መሬት ትግራይ ዘለዎ ምዕባለታት ብዘይተገመተ ፍጥነት ይቀያየር ከም ዘሎን ኣብ ትግራይ ዝህልዎ ጽልዋ ይውስኽ ከም ዘሎን እውን ተፈሊጡ። ኣብ ከተማ ኣላማጣ ወጥሪ ነጊሱ ኣሎ። ኩሎም ኣመራርሓ ከተማ ኣላማጣ ኣባላት ሰራዊት ትግራይ ደገፍቲ ፍንጫል ህወሓትን ተኸቢቦም ኣለዉ። ኣብ ከተማ ዝርከቡ ኣብ ኣርሚ 24 ብንጉስ ዝምራሕ ክፍለ ሰራዊት ኣሞራ ኣብ ልዕሊ ኣመራርሓ ከተማ ኣላማጣ ከበባ ብምፍጻም ነበርቲ መውቃዕትን መእሰርትን ይፍጽም ኣሎ ተባሂሉ ኣሎ። ኩሎም ኣመራርሓ ከተማ ኣላማጣ ሎሚ ንዝካየድ ሰላማዊ ሰልፊ ኣብ ምድላው እናሃለዉ ብሰራዊት ትግራይ ኣብ ቲቪቲ ከይንቀሳቐሱ ተኸቢቦም ኣለዉ። ኣብ ልዕሊ ህዝቢ ራያ ዝተኣወጀ ጻሕታሪ ኲናትን ንሰላም ህዝብና ዝዘርግ መግለጺ ደብረጽዮን ብትሪ ንምኹናን ኣብ ከተማ ኣላማጣ ድሙቕ ህዝባዊ ሰልፊ ንኽካየድ ሎሚ መደብ ሒዝና ከም ዝነበርናን ኮማንድ ፖስት እቲ ከተማ እውን ፈቒዱ ከም ዝነበረን እዮም ዝገልጹ። ኣብ ከተማ ኣላማጣ ኣብ ልዕሊ ኣመራርሓ ህዝብን መውቃዕቲ ከምኡውን እቲ ወጥሪ ሕማቕ ኩነታት ክሰጋገር ብላዕለዋይነት ዘተሓባብርን ዝመርሕን ዘሎ ኣዛዚ ክፍለ ሰራዊት ኣሞራ ዝኾነ ንጉስ ኪሮስ ዝተብሃለ መራሒ ምዃኑ እዮም ዝገልጹ እቶም ወገናት። ኮሎኔል ንጉስ ዝተብሃለ ኣዛዚ ኣብ ልዕሊ ንሃይሉ ገብረ መድህን ዝተብሃለ ኣመራርሓ መጥቃዕቲ ብምብጻሕ ኣሲርዎ ከም ዘሎ እውን ተፈሊጡ። እቶም ተዓጊቶም ወይ ተኸቢቦም ዝነበሩ ዝበልዎም ድማ ድሕሪ ዝተወሰነ እዋናት ብኸቢድ መጠንቀቕታን ምፍርራሕን ዝተወሰኑ ተፈቲሖም ኣለዉ ተባሂሉ። ኣብ ማእኸል ስፋልት ከተማ ኣላማጣ ብሬንን ድሽቃን ተተኺሎም ከም ዘለዉ እውን እዮም ዝሕበር ዘሎ። ሞባይል፣ በትሪ፣ ሽርጥ ይምንጠለሎም፣ ንሓላፊ ኣግዳሚ መናእሰይ ብበትሪ ይቕጥቅጥዎ ኣለዉ። እቲ ህዝቢ ኣብ ከቢድ ራዕዲ ወዲቑ ኣሎ። ሓልሓሊፉ እውን ተኹሲ ይስማዕ እዩ። እቲ ዕላማ ሎሚ ንዝካየድ ሰላማዊ ሰልፊ ንኸይካየድ ዝዓለመ እዩ ዝበሉ እቶም ወገናት፣ እቲ ህዝቢ ሰላማዊ ሰልፊ ከካይድን ናይ ጸጥታ ሓለዋ ክግበረሉን ብወገን ፌደራል ፖሊስ ወይ እውን ኮማንድ ፖስት ዝተስማዕምዑ እንትኾኑ፣ እቶም ኣብቲ ከባቢ ዘለዉ ናይ ትግራይ ሰራዊት ግን ኣብ ከተማ ኣላማጣ ትማሊ ሰልፊ ኣይወፁ፣ ጽባሕ ሰልፊ ኣይወፁ ዝብል ቅዋም ብምሓዝ ምስ ሰራዊት ኢትዮጵያ እንከይተረፈ ስረይ ስረኻ ተባሂሎም ከም ዝተፈላለዩ ምንጭታት ዝሕብሩ። ውሳነ ነበርቲ ከተማ ኣላማጣ ስዒሩ እቲ ህዝቢ ጽባሕ ብሓይሊ ሰላማዊ ሰልፊ እንተወፂኡ ግን ኣብ ልዕሊ ህዝቢ ኣድላይ ዘበለ ስጉምቲ ክውሰድ ትእዛዝ ተዋሂቡ ኢሎም ይኸሱ ኣለዉ። እቲ ካሊእ መደብ ድማ ኣብቲ ናይ ሎሚ ሰልፊ ኣመራርሓ ዞባ ክርከቡ ስለ ዝኽእሉ ዕግርግር ፈጢርካ ኣብ ልዕሊ ኣመራርሓ ዞባ ደቡብ ትግራይ ዘየዳግም ስጉምቲ ንምውሳድ እውን ትእዛዝ ወሪዱ ኣሎ። ስለዚ ኩሉ ኣመራርሓ ዞባ ደቡብ፣ መንእሰይ ከተማ ኣላማጣ፣ ብሓፈሻ ነበርቲ ከተማ ኣላማጣ ስኽነት የድልየኩም ኣሎ ዝብል ሓበሬታ ድማ ካብ ካልኦት ወገናት ተዋሂቡ ኣሎ። ኣብ ኣዲስ ኣበባ ዝተገበረ ምርኢት ድሮን ትኽክለኛ ሚስጥር ወፂኡ ኣሎ። እቲ ምርኢት ኣርቲፊሻል ኢንተሊጀንስ ኢንስቲትዩትን ምምሕዳር ኢንፎርሜሽን መረብ ድሕንነትን ብሓባር ዘዳለዎ ተባሂሉ ብመንግስቲ ዝተገለጸ ኮይኑ፣ ይኹን እምበር ኣብ ሃገረ ሲንጋፖር ዝርከብ MIRS ኢኖቬት ዝተባህለ ትካል ነቲ ምርኢት ብኩንትራት ከም ዝሰርሖን ተፈሊጡ ኣሎ። ንስራሕ ንምስራሕ ድማ 200,000 ዶላር ማለት እውን 26.8 ሚልዮን ብር ከባቢ ከም ዝተኸፈሎ ተፈሊጡ ኣሎ። ትካላትን መራሕትን ትግራይ ብመግለጽታት ምውቕቓስ ጀሚሮም። ቤት ጽሕፈት ፕሬዚደንት ግዝያዊ ምምሕዳር ትግራይ ኣብ ዘውፅኦ መግለጺ፣ ውሱናት ኣካላት ንምርካብ ቂም ንምውርዳድን ተባሂሉ ብሄራዊ ረብሓ ትግራይ ዝጎድእ ምንቅስቓስ ምግባር ሓላፍነት ዝጎደሎ ተግባር እዩ ኢሉ ጀሚርዎ ኣሎ ነቲ መግለጺ። ኣብ ዝሓለፈ ሰሙን ነበር ፕሬዚደንት ግዝያዊ ምምሕዳር ትግራይ ኣቶ ጌታቸው ረዳ ኣብ ፋና ቀሪቦም ኣብ ዝሃብዎ መግለጺ፣ ተሓታትነትን ልዕልና ሕግን ንምርግጋጽ ዝዓለመ ዘይኮነስ ዝፈረሰ ይፍረስ ብዘስምዕ ታሪክ ታሪክ ቃልሲ ህዝቢ ትግራይ ብዘጉድፍን መጻኢ ዕድል ትግራይ ኣብ ሓደጋ ብዘእቱን ኣብ ውልቀ ሰባት፣ ጉጅለን ትካልን ዘነጻጸረ ምጥቃዕትን ሕነ ምፍዳይን ማእኸል ዝገበረ ፖለቲካዊ እንቅዶ ዝመርሖ ምዃኑ ተዓዚብና ኢና። ኣይተ ጌታቸው ኣብ ናይ ስልጣን ጻንሒቶም ዝተረኣዩ ውድቀታት ሙሉእ ብሙሉእ ናብ ካሊእ ኣካል ብምስባብ ከሳሲ ኮይኖም ከም ዝቖነዩ እውን ተራእዮም እዮም። እዚ ዘርእይዎ ተግባር ሓድሽ ወለዶ ናብ መሪሕነት መጺኡ ኢሉ ተስፋ ገይሩ ዝድግፎ መንእሰይ ትግራዋይ እውን ዘሕፈረ ተግባር ኣብ ልዕሊ ምዃኑ፣ ፍትሕን ተሓታትነትን እውን ናብ ናይ ሚድያ ፕሮፓጋንዳ ዘውረደ ሓላፍነት ዝጎደሎ ተግባር እዩ ኢሉ ኣሎ። ካብዚ ብተወሳኺ ኣይተ ጌታቸው ኣብ መወዳእታ ጫፍ ዘሎ መራሒ ብፕሬዚደንቶም ጥራሕ ክውስንሉ ኣብ ኢዶም ካብ ዝኣትው ጥቓ ሓደ ዓመት ዝገበረን ንማንም ኮፒ ዘይተገበረን ብዙሕ ጻዕሪ ዝተገበረሉን ዝተወደአ ናይ ምጽራይ ውጽኢት፣ ብፍላይ ከዓ ዘይሕጋዊ ዝውውር ሰብ፣ ሂዩማን ትራፊኪንግ፣ ውዱእ ሰነድ ኣብ ክንዲ ብእዋኑ ናብ ፍትሕን ተሓታትነትን ምስጋር ኣብ ማሕበራዊ ሚድያ ክዝርጋሕ ገይሮም ኣለዉ። እዚ ሓላፍነት ዝጎደሎ ተግባር ከጥቅዕዎም ንዝደልዩ ውልቀ ሰባት ጥራሕ ዒላማ ዝገበረ እንተይኮነስ፣ ፍትሕን ተሓታትነትን ንምርግጋጽ ዝግበር ምንቅስቓስ ዝጎድእን ኣብ መስርሕ ምጽራይ ተሳትፎ ንዝነበሮም ውልቀ ሰባትን ቤተሰብን ኣብ ሓደጋ ዘእቱ፣ ካብ ነበር ፕሬዚደንት ጥራሕ እንተይኮነስ፣ ካብ ንቡርን ነውርን ዝፈልጥ ማሕበረሰብ ዝነብር ዝኾነ ዓይነት ሰብ ትጽቢት ዘይግበር፣ ካብ ሰብነት እውን ዝወረደ ናይ ነውሪ ነውሪ ተግባር እዩ። እዚ ከምዚ ዝኣመሰለ ድሕረይ ዳንዴራ ይብቆል ዝዓይነቱ ተግባር ፕሬዚደንት ግዝያዊ ምምሕዳር ትግራይ ብምዃኖም ጥራሕ ክፈልጥዎም ዝኽእሉን ከም ብሔራዊ ጉዳያት ትግራይ ተገይሮም ክሳብ መወዳእታ ክዕቀቡ ዝግብኦምን እምበር፣ ንትግራይን ህዝባን ዘስዕብዎ ጉድኣት ብዘየገድስ ናብ ርካሽ ዕዳጋ ክወርዱ ወሲኖም ብቁርፀኝነት ዝተግበርዎን በዚ ክቕፅሉ ከም ዝኽእሉን ዝግመት ኮይኑ፣ እዚ ዝወረደን ሓላፍነት ዝጎደሎን ተግባር ሕጋውን ሞራላውን ቁመና ዝሰሓተ መንነቶም ዘርኣየ ተግባር ኮይኑ ተመዝጊቡ እዩ። ትግራይ ክትሰግር እያ። ቤት ጽሕፈት ፕሬዚደንት ግዝያዊ ምምሕዳር ትግራይ 9 ጉንበት 2017 ዓመተ ምህረት ዘውፅኦ መግለጺ ነይሩ። ነዚ ድማ እዩ ጌታቸው ረዳ ነዚ ዝኸውን ግብረ መልሲ ሂቡሉ ኣሎ። ንሓፈሻዊ ፍልጠት ክኾነኩም ምእንታን ብጾት ኢሉ ዝጀመረ መልሲ ጌታቸው ረዳ፣ መሸጣ ሰባት ኣብ ትግራይ ዝምልከት ዝተገበረ መጽናዕትን ንዕኡ ስዒቡ ዝተወሰነ ናይ ክሲ መዝገብን ንፈልጥ ዝተወሰንና ሰባት ኣለና። ፕሬዚደንት ታደሰ፣ ቢሮ ፍትሒ፣ ኮሚሽን ፖሊስ፣ ቢሮ ጸጥታን ከምኡውን ገለ ላዕለዎት መራሕቲ ሰራዊትን ንፈልጥ። ከም ፕሬዚደንት ድማ ናብ ተግባር ናይ ምእታው ድሌት ከም ዘየለ ምስ ፈለጥኩም፣ ናብ ዝምልከቶም ኣካላት ከም ዝሰደድኩ እውን ብዕሊ ኣፍሊጠ እየ። ድሮ እኳ ካብ ዓዲ ክወፅእ ሓገዝ ዝተገበረሎም ሰባት ወፂኦም ኣለዉ። ሰለስተ ነገራት ጥራሕ ከልዕል። ሰብ ምሻጥ or slave trading in modern parlance ንህዝቢ ትግራይ ዘይምጥን ገበን እዩ ዝብል ኣውትሬጅ የለን ኣብቲ ናይ ፕሬዚደንት ታደሰ መግለጺ። ካልኣይ፣ ንውልቀ ሰባት ንምጥቃዕ ዝዓለመ እዩ ዝብል እውን ኣሎ። ኣብ ገበን ዝተኣለኸ ኩሉ ኣመራርሓ ባህሊ ምቅላዕ ክንፍትን እቶም መልሲ ሂቡ ተባሂሎም ናብ ሃተውተው ዝኣትዉ ዘለዉ ግለ ብጾተይ እውን ኣይምተረፈን ኢሉ ይግምት። ሳልሳይ፣ እታ መጽናዕቲ ሓቂ ምዃና ተቐቢሎም ኣለዉ። ህዝብና ጥራሕ ብዝኾነ ምስምስ ናብ ሓደጋ ኣየእትውዎ። ውልቀ ገበነኛታት ክተድሕን ህዝቢ ትግራይ ጅሆ ምሓዝ ድማ ደው ይበል ክብል እዩ ጌታቸው ረዳ ብታደሰ ወረደ ንዝቐረበሉ ክሲ ግብረ መልሲ ሂቡሉ ዘሎ።